ህያብ ተሓያል ኣብ ሓቀኛ ዛንታ ዝተመርኮሰ ፍቕራዊ ዛንታ ብያሲን ሳልሕ ያኒ። ህያብ ተሓያል። ሰላምኩም ይብዛሕ። ከመይ ትቕንዩ ኣብ ዝተፈላለየ ኩርናዓት ዓለምና ትርከቡ ዝተፈተኹም ተኸታተልቲ መደባትና? ከም ዝዝከር ኣብ ዝሓለፈ መደብና ሻምናይ ክፋል ትሕዝቶ ሓቀኛ ዛንታ ህያብ ተሓያል ኣቕሪብናልኩም ነርና። ኣብ ናይ ሎሚ ትሕዝቶና እምበኣር ታሽዓይ ክፋላ ኢና ሒዝናልኩም ቀሪብና ዘለና። ከም ወትሩ ኣቐዲመ ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልኩ ናብ ምሉእ ትሕዝቶታ ዛንታ የስክረኩም። ፀሃየን ንጽህትን ምስቶም ክጽበይዎም ዝጸንሑ ሰሚርን ኤሊምን ተሓቋቒፎም ድሕሪ ምስዓም ናብቲ ካብ ኣፍ ደገ ኣትሒዙ ብዝተፈላለየ መመላኽዒ ወቂቡ ዝነበረ ኣዳራሽ ኣተዉ። ብዘይካ ክልቲኦም ካልእ ሰብ ስለ ዘይጸንሖም ፀሃየ ተገሪሙ፣ "ኣታ እዚ ኣዳራሽ ደኣ እንታይ ደኣሉ ሰብ ዘይብሉ? ወይስ ንሕና ኢና ካብ ሰዓትና ቀዲምና መጺና?" እናበለ ኣብ የማናይ ኢዱ ኣሲርዋ ዝነበረ ሰዓት ተመልከተ። እቲ ዝተማልእዎ ህያብ እውን ገና ከይኣተዉ እንቋዕ ኣብቅዓካ እናበሉ ኣረከብዎ። ሰሚር ብውሽጡ እናሰሓቐ፣ "ክብረት ይሃበለይ" እናበለ ተቐበሎም። ፍሽኽ እናበለ ድማ፣ "ኣዝዮም ውሑዳት ዕዱማት እዮም ነይሮምና፣ ንሶም ድማ ኣብ ግዜኦም መጺኦም ኣለዉ ዝዓርከይ" በሎም። ብድሕሪ እዚ መሪሖሞም ናብቲ ቀንዲ ነቲ ድግስ ዝተዳለወሉ ካልኣይ ቤት በጽሑ። እቲ ቤት ካብ ኣፍ ደገ ኣትሒዙ ምድሪ ቤቱ ብቐይሕ ዕምባባ ኣጊጹ፣ ጎንታቱ ብዝተፈላለየ ባነራትን ባላንቺናታትን ፍዮርን ማዕሪጉ ንኽትሪኦ ንመንፈስካ ዘሐድስ ኣሰላልማ ነበሮ። ፊት ናይቲ ኣዳራሽ ሓደ ዓቢ ናይ ማእከል ገፊሕ ጣውላ ብኣርባዕተ ኮፍ መበሊ ሴዳ ተኸቢቡ፣ ብድሕሪኡ ትሕዝትኡ ዘይፍሉጥ ብጨርቂ ዝተሸፈነ ዝቖመ ዓንዲ እውን ነበረ። ኣትዮም ድማ ኣብተን ተዳልየን ዝነበራ ኮፍ መበሊ ሰሚርን ኤሊምን ብሓደ ወገን፣ ፀሃየን ንጽህትን ድማ በቲ ኣብ ፊቶም ዝነበረ ካልእ ወገን ፊት ፊት ተቐመጡ። ብጣዕሚ ደስ ዘብል ገይሮም ሸላሊሞሞ። ንጽህቲ ብዓይና እናኾለለት ኣድናቖታ ገለጸት። "ከመይ ዝበለት ወሓለ ድያ ሒዛቶ ንጽህተይ? ካልእ ሞያ ከም ዘለኒ እንቋዕ ጥራይ መስከርክለይ።" ጽቡቕ ምስ ተባህለ ፍሽኽሽኽ እናበለት ኢድ ከም ዘለዋ ሓበረታ። "ንዓኺ መሓሸኪ ጓለይ?" ኣይኣመነታን። "ኣታ ንስኻ ስቕ ዲኻ ትብል? ኢደይ እናሰበረት?" ንሰሚር ጠፍ ኣበለቶ ክምስክረላ ብምድላይ። "ኣቕሪበያ ደሓን ኣይትሓዝላ።" ሰሚር ስቕ ምስ በለ ፀሃየ ዝመስሎ መለሰላ። "እንጀራ ዓለም ብላዕ ወደይ ዓምና፣ ክልቲኹም ግን ደሓን ብሓደ ኣለና።" ፈከረትሎም። "ደሓን ኤሊ ማዕረይ፣ ከዛርበኪ ኢለ እምበር ከምዚ ክእለት እንተለኪ ጽቡቕ እዩ። ዝስለም ተረኺበ ኸማን ከማጽኣልኪ።" ንጽህቲ ኣተባብዐታ። "ሕጂ እባ ትሓይሽ ነብስኺ ኣውጺእክያ? ክምስብስ በለት። ከምዝታት እናበሉ ብዙሕ ተዘናግዑ። መደቦም ንምጅማር ከኣ ሰሚር ነታ ኣብ ጥቕኡ ዝነበረት ብኬሪ ኣልዒሉ ብማንካ ገውገው ኣበላ ኣቓልቦኦም ንምስሓብ። ኩሎም ድማ ዘረባ ኣቋሪጾም ሙሉእ ኣድህቦኦም ናብ ሰሚር ገበሩ። እምበኣርከስ እዚ ቐንጠመንጢ ዕላላት ድሕሪ መደብና ክንቅጽሎ ብዙሕ ግዜ ኣለና ኢሉ ዘረብኡ ብምጅማር ንኹላቶም በብሓደ ጠመቶም። ጽቡቕ ኣቓልቦ ረኺቡ ከም ዘሎ ምስ ኣረጋገጸ ድማ፣ ዕድመ ኣኽቢርኩም ምምጻእኩም ከይብል፣ እዚ ዕድመ ውክልና ክንገብረሉ ስለ ዘለና እምበር ናተይን ናይ ኤሊምን እዩ። ስለዚ ዕድመና ኣኽቢርኩም ስለ ዝመጻእኩም ነመስግነኩም ብምባል ካብ ዝተቐመጦ ተንሲኡ ርእሱ ኣድንን ኣበለሎም ናይ ክብረት። ንሶም እውን ኣይሓመቑን፣ ብጣቕዒት ኣሰነይዎ። ቀጺሉ፣ እዘን ዝተረከብኩኹም ኣዝየን ደስ ዝብላ ህያብ ናብ ትኽክል ሰበን ክበጽሓ ስለ ዘለወን ሓቢርና ንኺድ። ዘረብኡ ደምዲሙ ነታ ኣብ ጎኑ ዝነበረት ኤሊም ዓይኑ ጸቐጠላ። ጸሃይን ንጽህትን እቲ ዝብሎ ዝነበረ እኳ ድንግርግር እንተበሎም፣ ስቕ ኢሎም ካብ ምዕዛብ ግን ኣየዕረፉን። ኤሊም ካብ ኮፍ ዝበለታ ተንሲኣ ናብቲ ኣብ መንደቕ ተጸጊዑ ዝነበረ ክሳብ እትኸይድ ብዓይኖም ኣሰነይዋ። ኣብታ ብምዕሩግ ኣገባብ ተሸፊና ዝነበረት ምስ በጽሐት፣ ክልተ ግዜ ምስ ኣጣቕዐት፣ ክልተ ኣሳሰይቲ ወድን ጓልን ነናቶም ሻምፓን ሒዞም መጺኦም ኣብ ዘዝተመደበሎም ኩርናዕ ደው ኢሎም ተጸበዩ። ክቡራት ኣጋይሽ፣ መደብና ጽቡቕ ጌርና ክንጅምሮ ብኽብረትኩም ሓፍ በሉልና በለቶም። ኩሎም ከኣ ብሓንሳብ ደው በሉ። ሽዑ ኢዳ ዘርጊሓ ንሰሚር ክመጻ ብዘይ ድምጺ ዓደመቶ። ሰሚር ከም ዝበለቶ ምስ ገበረ፣ ነታ ተኣሲራ ዝነበረት ህያብ ልቢ ብዘንጠልጥል ዝሑል ኣገባብ ቀልዕዋ። ሓድሽ ህይወትን ዝመቀረ መጻኢ ንዝጓዓዙን ብልቢ እነፍቅሮም ጸሃይን ንጽህትን ትኹነልና። ጸጋ ፍቕሪ ብምብህሃል እምበር ብስቕታ ኣይግለጽን እዩ ዝብል ዝተጻሕፋ ውቅብቲ ባነር ከፊቶም ምስ ወድኡ፣ እቶም ደው ኢሎም ዝጽበዩ ዝነበሩ ኣሳሰይቲ ድማ ነተን ሒዞመን ዝነበሩ ሻምፓን ጎጽጊጾም ተኮስወን። ሃንደበት ዝኾኖም ጸሃይን ንጽህትን በቲ ፍጻመ ኣብ ፍጹም ሓጎስ ተሸሚሞም ንሓድሕዶም ተጠማሚቶም ንደቓይቕ ተዓነዱ። ክትገልጽዎ ዘይከኣልኩም ፍቕሪ ግዜኡ ኣኺሉ ማዕጾ ርሒልኩም ኣሎ። ስለዚ በሎም ሰሚር ኣብ መንጎ ክልቲኦም ኣትዩ ኣእዳዎም ኣተሓሒዝዎም ካብኦም ፍንትት በለ። ጸሃይን ንጽህትን ሕልሞም ሰመረሎም። ብዘደንቕ ኣገባብ ተሓቋቒፎም ንነዊሕ ደቓይቕ ጸንሑ። ጸሃየ ብብልሕን ኣቀራርባን ዓርኩ እቲ ዝነበሮ ክብረት መሊሱ ደርዖ። እታ ዝምነያ ዝነበረ ኣፍቃሪቱ ኣብ ሕቑፉ የእትዩ ድማ ንኽልቲኦም እናበራረየ ጠመቶም። ደጊም ሞት ከም ኣዳም ድማ በለ ብልቡ። ኣብ ኣፉ ዝነበሩ ቃላት ምስጋና ብምሒር ሓጎስ ከውጽኦም ኣይከኣለን። ኣብ ልዕሊኦም ዝነበሮ ምስጋና ግና ስምዒታቱ ይገልጽዎ ነበሩ። ንጽህቲ እንተኾነት እውን ልክዕ ከም ጸሃየ ትምኒታ ስለ ዝሰመረ፣ እታ መዓልቲ ኣብ ዘይትፈልጣ ፕላኔት ዘሳፈረታ ኮይኑ ተሰምዓ። ድሌታት ውሽጥኻ ብዘይተጸበኻዮ መንገዲ ክመጽእ ዝፈጥሮ ስምዒታዊ ለውጥታት ከቢድ እዩ። መን ኣውጽኣያ ዝነበረ ጸወታ ልባዊ ድሌታቶም በቶም ኣዝዮም ዝቐርብዎም ናይ ልቢ መሓዙቶም መዕረፊ ብምርካቡ፣ ካብቶም ሰብ ጉዳይ ንላዕሊ ነቶም ሃንደስቲ ነቲ ቅዱስ ዕላማ ዝነበሩ ደኣ ዝያዳ ሩፍታ ዝፈጠረ ነበረ። ኣብ ልብታቶም ነዊሕ ዝተዓቑረ ፍትወት ብሓንቲ መዓልቲ ዘውጽኡ ክመስሉ ከም ካላሜታ ተጣቢቖም፣ እቲ ጸጉራ እናደረዘ ዓይና ዓይና ክርኢ፣ ንሳ እውን በተን ሽመል ኣጻብዕታ ቀላጽሙን ገለ ክፋል ገጹን እናደረዘት ፍሽኽታ ክትህቦን፣ ነቶም ድንድል ኮይኖም ዘራኸብዎም ግዲ ኣይገበሩሎምን። ሓይሊ ፍቕሪ ዶብ ዘይዓግቶ፣ መዘንኡ ዘናዲ ዘይምዃኑ፣ እቶም ናይ ሰማይን መሬትን ናይ ናብራ ፍልልይ ዝነበሮም ጸሃየን ንጽህትን ኣብታ ግዜ ኣብነት ነበሩ። ሰሚር ነቲ ኣብ ፊልምታት ወይ እውን ኣብ ኣዝዮም መሰጥቲ ዝኾኑ ናይ ፍቕሪ ዛንታታት ዝተሓጽሩ ጥራይ ዝመስሎ ዝነበረ ሓቀኛ ፍቕሪ ኣንጻር ጾታ ኣብ ቅድሚ ዓይኑ ምርኣዩ ተደሰተ። እቲ ትርኢት ከይተበትከ ነዊሕ ክቕጽለሉ ትምኒቱ እኳ እንተነበረ፣ ናብቲ ካልእ ዝተረፎም ጉዳይ ንምእታው ግድን ኮይንዎም፣ "ሕሕ" ብምባል ካብ ዝኣተውዎ ዓዘቕቲ ከም ዝወጹ ገበረ። ፍቕሪ ክሳብ ክንድዚ ረዚን ሰኸም ልቢ ምዃኑ ኣብነት ኮንኩምና ኣለኹም። ከምዚ ዓይነት ሃዋህው ክህሉ ብሓቂ ትጽቢተይ ኣይነበረን። ከምዚ ኢልኩም ንዘርኣየኒ ፈጣሪ ፍቕሪ ድማ የመስግኖ። ብዝኾነ ኢሉ ናብ ካልእ ዘረባ ቅድሚ ምስጋሩ ኤሊም ኮለፈቶ። ኣብዚ እንከለኹ ኣነ እውን ብጣዕሚ ተሓጒሰ። ዘይሰመረለይ ፍቕሪ ኣብ ዝፈትዎም ሰባት ከም ዝህሉ ገለ ተራ ምጽዋተይ ዝረኸብክዎ ኮይኑ ተሰሚዕኒ ድማ በለት። በቲ ሓደ ምስ ብዙሓት ዜራ ክሰምረላ ብዘይምኽኣሉ እናስተማሰለት፣ በቲ ሓደ ወገን ድማ ዘዕግባ ስራሕ ምስርሓ እናሓበረት ናብ ሰሚር ጽግዕ ኢላ ሕቑፍ በለቶ። ሰሚር እውን ኣየግድዓን፣ ዓጸፌታ መለሰላ። ሰሚር የእዳዉ እናጣቕዐ፣ "በሉ ንሓድሕድና ክንወዳደስ፣ ነዚ ገዛ ክንሕዞ ዝተሰማማዕናሉ ግዜ ከይኣኸለ ናብቲ ዝተርፈና ክንኣቱ። ብመጀመርታ ግና ከምቲ ብኽብሪ ሓፍ ክትብሉ ዘተንሳእናኩም ብኽብሪ ንበሩልና" በሎም የእዳዉ ናብ መንበሮም እናቕንዐ ብደስታ ተመሊኡ። ጸሃይን ንጽህትን ከምዛ ከይትፈላለዩ ዝተባህሉ ነታ ሓንቲ ሴዳ ገዲፎም ክልቲኦም ኣብ ሓንቲ ተጻቢቦም ኮፍ በሉ። ኣብታ ግዜ እቲኣ ንኽልቲኦም ኣኺላ እትተርፍ እኽልቲ ሴዳ እምበር ንሓደ ውልቀ ሰብ ከተቐምጥ ዝተሰርሐት ምዃና ፈጺሞም ካብ ኣእምሮኦም ኣውጽእዎ። መቺእዎም ኮፍ በሉ። ሰሚር ነቲ ከም ገጸ በረኸት ዝተማልኡሉ ህያብ ኣልዒሉ፣ "እዚ ሰናይ ትምኒትኩም ምግላጽ ዝተማላእኩሞ ህያብ ኣዝዩ ክቡር እዩ። ኣብዛ ሰዓት እዚኣ ኸኣ ንዓይ ዘይኮነ ንዓኹም እዩ ዝምልከት። ስለዚ ንሓድሕድኩም ክትለዋወጥዎ ድማ ደስ ይብለኒ" ብምባል ነታ ፍዮሪ ንጸሃየ፣ ነታ ናይ ኢድ ሰዓት ድማ ንንጽህቲ ኣረከቦም። ንሶም እውን ከምቲ ቀዲሙ ዝበሎ ገበሩ። ሽዑ ጸሃየ፣ "እንተወዲእና ቦታ ቀይርና ክንዘናጋዕ ደስ ምበለኒ" በሎም። "ኣይትተሃወኽ ዓርኩ፣ እዚ ሕጸ እዩ፣ መርዓ ብሕጂ ኣለኩም" እናበለ ንኤሊም ምልክት ገበረላ። እታ ኣብ ተጠንቀቕ ዝጸንሐት ኤሊም ብድድ ኢላ ሓንቲ ምጥንቲ ዝተዓሸገት ህያብ ዝሓዘት ባኮ ኣምጺኣ ኣረከበቶም። ክልቲኦም ንሓድሕዶም ተጠማሚቶም ከኣ ብሓባር ከፈትዋ። በቲ ትርኢት ጸሃየ ኣፋ ኣቢሉ ክጥምቶም እንከሎ፣ ንጽህቲ ግና "ዋው፣ ማይ ጋድ" ኢላ ወጨጭ ብምባል ሓደ ኢዳ ብኣፋ ዓቢሳ፣ ሓደ ኢዳ ኣብ ኣፍ ልባ ኣንቢራ፣ በተን ጽምዲ ብዕራይ ዝመስላ ፍሩያት ኣዒንታ ንኽልቲኦም በድናቖት ንደቓይቕ ድሕሪ ምጥማት ናብቲ ዝነበርዎ ኣንፈት ብምኻድ ሓሓኒቓ ሰዓመቶም። ክሳብ ሕጂ ኣመንኩን ዘለኹ። ነቲ ዝተቐረበሎም ክልተ ብወርቂ ዝተሰርሐ ቀለቤት ካቲም ጽቡቕ ጌራ እናረኣየት፣ "ግድን ከኣ እምበር ክትኣምኒ ኣለኪ መሓዛይ" ኤሊም ፍሽኽሽኽ እናበለት መለሳትላ። ብድሕሪ እዚ ክልቲኦም ካብ ሰፈረን ኣውጺኦም ኣብ ኢዶም ብምሓዝ ተቐራረቡ። ቀዲሙ ጸሃየ ሓደ ብርኩ ዓጺፉ ብምንብርካኽ ነቲ ኣብ ኢዱ ሒዝዋ ዝነበረ ካቲም ናብኣ ብምቕናዕ ጸጋማይ ኢዳ ሒዙ፣ "ዘለኣለም ንፍቕርኺ ዝእዘዝ፣ ሓላፋ ህይወተይ ኩሉ ዝኾነላ ሓንትን ናይ መወዳእታን ሄዋን ክትኮንለይ ሕልመይ ምስማሩ፣ ነቲ ንዓኺ ዝፈጠረ ፈጣሪ ፍቕሪ ምስጋና ይኹኖ" እናበለ ነታ ካቲም ኣብ ኢዳ ኣእተወላ። ንጽህቲ ብጊዳኣ ነታ ሒዛታ ዝነበረት ካቲም ናብታ ዝሰደደትላ ኢዱ የእትያ ናብ ሕቑፉ ተጠምጠመት። "ወይለይ ከብድኻ ዘይበልዕ፣ ኣንታ ጽምእ ናይ ምትሕቑቋፍ ነይርዎም እዩ ግዲ። በጃኹም ኢለኩም፣ ኣብ ጥቓ ትኪ ዘሎ ቆልዓ ኣይተብኪ ኣይትግበርዎ።" ድሮ ክትጨርቀሎም ጀመረት ኤሊም። "ኣይገርመክን? ቁሩብ ከይሓፍሩ እንድዮም። ምዃን ሓቆም እዮም። መጀመርትኦም እንድዩ ግደፍዮም ሓንሳብ። ከይማነዉ ደኣ እምበር ጽንሕ ኢሎም።" ሰሚር ብጊድኡ ነዳዲ ወሰኸላ። ክዋዘይሎም ምስ ጀመሩ ቁሩብ ስክፍታ ገይሮም ኮፍ በሉ። ጸሃየ እታ መዓልቲ ካብ ማህጸን ኣዲኡ ከም ዝወጸ ኮይኑ ተሰምዖ። ገጹ መሊሱ ተኾሊዑ፣ ዋላ ነታ ትሓልፍ ዝነበረት ካልኢት እውን ትኹን ኣስናኑ ክኸድን ኣይከኣለን። ብድሕሪ እዚ ኩሉ እቲ ክኸውን ዝግብኦ ዝነበረ ምስ ተጻፈፈ፣ ድሮ ነቲ ተቐሪቡ ዝነበረ ዝተፈላለየ ሽሻይ ንምቁዳስ በቢያቶም ሒዞም ወኻዕኻዕ እናበሉ ኣብ ሓደ ጣውላ ኸበቡ። ዝኣኽሎም ምስ ተመገቡን ሰተዩን ቦታ ቀይሮም ሓጎሶም ክቕጽሉ ጸሃየ ዕድመ ስለ ዝገበረሎም ሕጉስ መንፈስ ሓዚሎም ወፁ።